سلام تخطاطلت نادر شو كم يكنيكم كم يتخونوا لومو الناس زناقعن الناس حقن كمركم زخلي زبلكم علالات كاباهم زمته أنا خاكر باك أنا بيره كم أمتاتو ناباهم زملتو زلهم علالات نحن سمع متى ما بزو channel زي علال وازا مسكم نجار كم زنرية زلنا أب علال استمركوا سجن ما الأخت زلوا علالاتنا نحلف زلنا وزحتوا علالات كاباهم زمت أنا زلوا متبعكم هاي فلا حاجة ناتكم الأخون هاي فلا إني نابلكو ብዙ ዕላላት መፂኑሎ በብግዚኡ ክቅርበ ናይ ሎሚ ቀዳመይ ዕላል ካብ ይካ ወዲ ሰሌ ዝተባሃለ ዝመፀትኒ ዕላል እያ እሞ ብኣ ክንጅምር ኣገዳሲ መልእኽቲ ዘለዋ እያ ሓደ ግዜ እዩ ኣብ ኣሜሪካ መቸም ከም ንፈልጦ ፀለምቲ ኣሜሪካውያን ኣለው ፃዕዳ ኣሜሪካውያን ድማ ኣለው ኣብ መንጎም ድማ ናይ ሬሲዝም ወይ ከናይ ዓሌታውነት ፀገም ከም ዘሎ ብዙሕ ግዜ ንሰምዖ ንሪኦን ነገር እዩ ሕጂ ኣብ ሓደ ፅቡቅ ሬስቶራንት ክላሲክ ዝኾነ ሬስቶራንት ሓደ ፀሊም በቲ ኣንጎሎ ኮፍ ኢሉ ኮምፒተር ሒዙ ይሰርሕ ነይሩ ማለት እዩ ሽዑ ብዙሓት ፃዕዱ እዮም ንሱ ጥራይ ፀሊም ነይሩ ሽዑ ፃዕዳ ግጭፍ ሰብኣይ ይመፅእ ማለት እዩ እቲ ኢሉ ርእይዎ ኩሎ ፃዕዱ ከባቢ ፍርቂ ናይቲ ሬስቶራንት ፃዕዱ እዚ ፀሊም ርኢ ምስ ኣበለ ፀሊም እዩ ነይሩ እንጂ ደሞ ፍልሕ ኢልዎ ፀለምቲ ኣይፈቱን እዩ ነይሩ ታቲኡ ክገብር መፅኡ ዝና ፃዕዱ እዚኦም ካብ ዝኸድናዮ ደድሕረና እናመፁ ኢሉ መቸም ክሕርቆ ደልዩ ክዛረበ ይክእልኒ መሰል ኣለዎ ኣብ ካቱ ግን ብተግባር ገይሩሲ ከቃፅሎ ደልዩ ማለት እዩ እንታይ ይብል ነታ ወይተር ፀዊዑ ናብኡ እናጠመተ ማለት እዩ ኣብዚ ገዛ ንዘለዉ ብምሎም ዝደለይዎም መግቢ ክእዝዙ ኣነ ዝኸፍሎ ሓብር እዮም ይብላ ማለት እዩ ግን ነቲ ፀሊም ከይትህብዮ ይብላ ሕጂ ዕራይ ኢላ ሳኸ ንኩሎም ነቶም ፃዕዱ ሕማቕ እናተሰማዓ ማለት እዩ ከይዳ ነቶም ፃዕዱ ኩሎም ኣያ ኣብዚ ዘሎ ሰብሲ እዚ ዓሚል ኣብዚ ዘሎ ንኩልኩም ዝደለኹሞ መግቢ ክትእዝዙ ኣዚዝኩም ተለኹም ክደግሙ ኣነ ዝኸፍሎ ኢሉ ጋቢዝኩም ኣሎ ትብሎም እሳቶም ከተሓጒሶም ናብኡ እናጠመተ የኸንየልና ቴንክ ዩ ቨሪ ማች እናበሉ ደስ ዝበሎም ኣዚዞም ማለት እዩ ፀሊም ከዓ በፂሓቶ እታ ዘረባ ሰሚዕዋ ኣብ ከሎ ፍሽኽ ኢሉ ማለት እዩ ታዲኡ ኮይኑ ፍሽኽ ኢሉ መሊሱ ከዓ ደሙ ይቃፀል ምክንያቱ ኣትሪፈዮ ከለኹ እንታይ ኮይኑ ፍሽኽ ዝብል ኢሉ ቁሩብ ፀኒሑ ሓሳሲቡ ማለት እዩ እናበልዑ ከለዉ በቃ ሓንቲ ራውንድ ንኩሎም ደስ ዝበሎም መስተ ክእዝዙ ብጀካ ትፀሊም ንኩሎም ኣዚዘሎም ኣለኹ ጋቢዘዮም ኣለኹ ይብላ ነታ ወይተር ገ እታ ወይተር ካገኝ ኣጣቂዓ ማለት እዩ ኩልኩም ሓደ ሓደ ራውንድ ናይ መስተ ደስ ዝበለኩም ክትእዝዙ ጋቢዝኩም ኣሎ ብጀካ ሚስተር ኢላ ንዑ ቀስ ኢላ ትሕብሮ ማለት እዩ ግን እየጣቅዕሉ ይሕጎሱ ግን ገሊኦም ከተኮይኑ ዘይከፍለሉ ገለ ይብሉ ገሊኦም ካ ስለ ዝፈልጡ ኣይተገደሱን ማለት እዩ መቸም ይሰትዩ ከም ብሓድሽ እዘዙ ትፀሊም መሊሱ ፍሽኽ ድማ ይብል ታዲኡ ኮይኑ ፍሽኽ ዝብል ዘሎ ኣይስምዖ እንዲ ዋላ ፀማም እንዲ ዋላ ዕውር እዩ እዚ ፀሊም ኣብ ዘሎ ዕውር ድዩ ጥዑይ ድዩ ገለ ይብሉ ሓታ ጥዑይ እዩ ገርመካ ጥዑይ ትብሎ ኦኬ ኢሉ ኣይሓተተን ኣይቀፀለ ማለት እዩ ፅንሕ ኢሉ ድገም እዮም ዋላ 3 ግዜ ሃብዮም ይብላ ማለት እዩ ትእዝዘሎም ንዖም ካሳ ማለት እዩ እዚ ኩሉ ብዚ ሬስቶራንት ዘሎ በቃ ሓጎስ ንሓጎስ ይኸውን ማለት እዩ ዝፀሊምካ መሊሱ ፍሽኽ እንታይ ኮይኑ እዚ ፍሽኽ ዝብል ዘሎ ኣይስምዖ እንዲ እዚ ኩሉ ኤክስክሉድ እናገበርክዎ ገለ ኢሉ ክሓስብን ከስተንትንን ይጅምር ማለት እዩ እስከ ገምቱ ስለምንታይ እዚ ፀሊም ፍሽኽ ብል ነይሩ ክፅበየኩም እየ ትመልሲ ዳሓን ቁሩብ ትለ ግዜ ሂበኩም ኣለኹ ንክትሓስቡላ እታ ቀንዲ መልእኽታ እንታይ ነይራ እቲ ፀሊም እንታይ ነይሩ ዋና ናይቲ ሬስቶራንት ነይሩ who cares ንዑ ጋቢዝዎ ድያ ኣይጋበዞን እቲ ሬስቶራንት እንተሰሪሑ he's happy ዘይገድስ እሱ ገዚኡ ድያ ኣይገዘን እቶም ኩሎም ትካላት ዝተፈላለየ መግብን ክሰትዩ እንተጀሚሮም he's happy because his business is growing እንታይ እታ መልእኽቲ ናታ ሓደ ሓደ ግዜ ፅሊ ቅርሕንቲ ሕማቕ ዓሌታውነት ነቲ ንፀልኦ ዘለና ወይ ነዋርዶ ዘለና ዝጎድእ ዘሎ እዩ ዝመስለና how naive we are ክሳዕ ክንደይ ንሕዝን ሙሉእ ለይቲ ብዛዕባኡ ተንኮል ክትሓስብ ሙሉእ ለይቲ ፀርፊ ክትፅሕፍ ሙሉእ ብናይ ፀርፊ ግጥምታት ክትቅርብ ናይ ምንኣስ ገለ ክትገብር ግዜኻ ተጥፍእ ዘለኻ ምናልባት ንዓይ ክትፀርፍ ተትዑ ኣለኻ ኣነ ይሰምዖን እየ ዘለኹ ኣነ ይሰምዖን እየ ዘለኹ ስለዚ እቲ ግዜኡ ዘጥፍእ ዘሎ መን እዩ ዝኸስር ዘሎ እቲ ሰብ ሕማቕ ክገብር ዝፍትን ንነፍሱ ዝጉዳእ ምክንያቱ ግዜኡ ወርቃዊ ግዜኡ ድቃሱ ይበኩር ኣሎ መፅናዕቱ ይበኩር ኣሎ ሂወቱ መርዚ ይወስድ ኣሎ ምክንያቱ ፅል እንታይ ኢልና መርዚ መድሃኒት መርዚ ምስታይ ማለት እዩ ነፍስኻ መርዚ ሰቲኻ ሰብ ክሞተልካ ፀላኢኻ ክሞተልካ ምፅላይ እዩ ቂምታን ቅርሕንትን ፅልእን ስለዚ ሕና ቂምታን ቅርሕንትን ክንገብር ከለና
نقيم زلنا يكونان بدل زلنا بفلا إذا عليه تاونت طبيبة تحساس بأوراجاونت نتوم كالود أوراجا يكونان هسلنا you're hurting yourself معناته حسب نزخول حماق كتغرغر كتقري كتصحف كتقنابر زطفو زلو غزي نعخد جبر كلها سمعك زلو دمك زفلع زلو ريم you're losing my friend you're a loser أبكينتان أبكحركانن أب سلن زساور سب نسيو تكسيرو زلو نسيو تتبديل زلو اتبتناتو رسني وي حماق زغدا زلو سب أيكونن نسيو زيادة تغداي سلازي كنطنقع كنكلالنا أنصارنا سبات يقبرون تولو تقمتي لهم صبوك مصنا نحنا أبي هوتنا تراي أتفكرنا نقص ليات بالتعمل وقتها እታኻለይ ትዕላል ካብ መርሃዊ ታደሰ ዝመፀትን ዕላል እያ ክትከውን ናባኻ ሓልፍ ክልተ ኣዕሩኽ ነይሮም እቲ ሓደ ኣዝዩ ጎራሒ እዩ እቲ ሓደ ከዓ ቁሩብ ህልይ ኢሉ ነይሩ ግን ፅቡቅ ዝምድና ዘለዎም ኣዕሩኽ እዮም ነይሮም ሕጂ ገንዘብ ኣይነበሮምን ናብ ክልተሰይ ካብ ከተማ ናብ ካልእ ከተማ ከይዶም ካብ ተሰነይ ነስመራ መፅኦም ንበሎ ገንዘብ ግን ኣይነበሮምን ሕጂ ከመይ ገይሮም ክበልዑ ከም ዘለዎም ክጣበቡ ኣለዎም ምክንያቱ ጥሜት ተወዲኦም ሕጂ እንታይ ይገብር እቲ ጎራሕ ኣነ ክኸይድ እየ እሞ ሽዑ ሽጣራ ዝኾነ ተበላሂተ በሊዐ እንትመፅእ ነቲ ሽጣራ ንኣኻ ክነግረካ እየ እንተሰርሑ ይብሎ ሕራይ ኢሉ እቲ ገርሂ ወይ ካቲ ዘይጎራሕ ይፅበ ማለት እዩ እቲ ጎራሕ ከይዱ ይኣቱ ማለት እዩ ኣትዩ ደስ ዝበሎ መግቢ ንኣብነት ለትሰይ ኣብ ኖርማል ሬስቶራንት ኣትዩ ነይሩ ፋታ ይብል ምስኡ ፋታታት ዘሎ ድዩ ዋላ ደስ ዝበሎ ኮካ ይውስኽ ምስኡ ኣይዶነ ደዘርት ነይሩ ድዩ የለን ይወሳሲኹ መቸም ፅቡቕ ይምሳሕ ሽዑ ድስተ ይወስድ ኩሉ ነገር በላሊዑ ክፀግም ምስ ጀመረ ኣብ መወዳእታ ሓንቲ ንእሽተይ ጠለብ ይእዝዝ ማለት እዩ ኣነ ፍሪታታ ድዩ ገለ ይእዝዝ ኣዚዙ ምስ መፆ ክበልዕ ገለ ጀሚሩ ድሕሪ ቁርብ ኣውፃ ኣቢሉ ድድዕ ኣውርድ የብለላ ነታ ቢያቲ ኣጣቂዑ ሄይ ይብሎም ነቶም ወይተራት ምስ መፁ እንታይ ዳ ገለገለ እንታይ ድድዕ ክትቀትሉኒ ዲኹም ደሊኹም ኢሉ እምባጋረ ይገብራ ሬስቶራንት ዋኣታ ቀስበል በጃኻ ይቕረታ ደሓን በቃ ክንካሕሰካ ኢና ፕሊዝ ኮሜይ ትግበር ገለ ኢሎም ሒዞሞ ዋ ከምዚ ርኮተር ኣይፈልጥን እዩ ኣብ ሂወትና ሕጂኻ ገለ ኢሉ በቃ እምባጋረ ገይሩ ንዓቶ ኢሎም ውሽጢ እትዮም ኣጆኻ በጃኻ ጌጋ ያጋጢሙ ከምዚ ገበርናዮ ንሕና ገለ መለ ገለ ኢሎም በቃ እንካዝያ ካሕሳ ኢሎም ሚእቲ ናቕፋ ሂቦም ኪድ ውፃእ ይብልዎ ማለት እዩ ሂቦም የውፅዎ ጌጋ ይቕረታ ኢሎም በቃ ይውፅዎ ማለት እዩ ምሸት ነይሩ ይወፅእ ከይዱ በቃ ቤላ በላዕሊዑ ይመፅእ ንዓርኩ ሂዳ ተገለገለ ኢሎስ ኣነዳ ተማም ተደሪረ ይብሎ ከመይ ጌርካ ተደሪርካ ትፈልጠኒ እንዲኻ ኢልዎ ኣብቲ መንገዲ ድድዕ ረኺበ ቀቲላ ብጅባል ሒዘ ከይደ በሊዐ ፀጊቦም ፀገብኩ ሓደ ጠለብ ኣዚዘ ኣብኡ ኢትዮም ድድዕ ጌርኩም ሂብኩምኒ ኢሎም ባጋሮም ዝገበርኩ ኣብኡ በቃ ይቕረታ ሓቲቶም ተንበርኪኾም በቃ ኪድ ኢሎም ይብሎ ማለት እዩ ሽዑ እማ እንታይ ገብራነ ከምኣ ገበር እስኻ ኢልዎ ሕጂ እሱ ከዓ ድድዑ ቀቲሉ ኣብ ጅቡ ገይሩ ኣብ ካልእ ሬስቶራንት ክንዝኸይድ ትኽኢሉ ኣብታ ሬስቶራንት ይኸይድ ማለት እዩ ከይዱ ኣብኣ ጋጣም ምሸት ስለ ዝነበረ ፋታ ኣለኩም ዶ ይብሎም ኖ ፋታ የብልናን ይብልዎ ሂንታ ኮይን ተወዲዩ ሕጂ ያጋመ ፃውና ገለገለ ይብልዎ ማለት እዩ ፉል ከለኩም ዶ ይብሎም ኖ የብልናን ፉል እውን የብልናን ይብልዎ እንታይ ዳ እዩ ዝወዲ ገለ ኢሉ እሞ ፍሪታት ተኸለኩም ዶ ይብሎም ፍሪታት እውን የብልና ወዲና ኣለና ገለገለ ምዝብሎ እሞ እዚ ድድዕ ዳበይ ክእትወ ገር እንዲሁ ዓሻ እንዲሁ ምክንያቱ ትድድዕ ዳበይ እቲ ድሓር ከይከፈልኩ ክኸይድ ኢሎም ቅድሚ ሕጂ ዓርካ ከመይ ጌርና ኢሎም ናይ ክልቲኡ ገይሮም ኣንግጫው ቤላ ገይሮም ናይ ድድዑን ናይ ድራሩን ኣቋሳሲሎም ማለት እዩ ካብኡ ኣፋንዮሞ ይበሃል ስለዚ እቲ ንጥቀመሉ ሽጣራ እውን ቁሩብ ክርዳእና ክኽእል ኣለዎ ሓደ ሓደ ግዜ ሲ ሓደ ፅቡቅ ነገር ድዩ ሜላ ድዩ ብልሒ ድዩ ርኢ ኣቢልና ልክዕ ከም ዘላታ ክንጥቀመላ ኣይንፈትን ቁሩብ ትለይ ናትና መቐረት ንወስኸላ ናትና ብልሒ ንለውጣ ንእሽተይ ነገር ክንቅይረላ ክንክለለና ከም ዘላታ ሒዝካ ኣይክየድን እዩ ኩሉ ግዜ ጎራሕ ምዃን ኣብ ሂወት ጎራሕ ከምዚ ሕማቅ ገይርና ንወዘኖ ጎራሕ ምዃን ፅቡቅ እዩ ኣብ ሂወት ምክንያቱ መስተውዓሊ ኢኻ ትኸውን ዘለካ መስተውዓሊ ሰብካ ኩሉ ግዜ ኣወዳድቁ ኣይከፍእን እዩ ስለዚ ኣብ ሂወት ጉርሕን ምስትውዓልን ኦኬ ጉርሒ ማለት ካ ሕማቅ ኮኖቴሽን ወይ ከዓ ድምፂኡ ሕማቅ ነገር እውን የስምዕ እዩ እዚኻ ዘይቅንዑ ምዃን እውን የስምዕ ይፈልጥ እየ ዝያዳ ግን ኣብ ሂወትና ብሱላትን ጉርሕ ዝበለ ሜላ ዘለና ጥበባውያን ሰባት ክንከውን ግን ኣገዳሲ ኮይኑ ይስምዓኒ ምክንያቱ እታ ሂወትና እውን ኣብዚ ግዜ እዚ ከምኡ ዓይነት ሂወት ትደሊ ከምኡ ዓይነት ጥበብ ዝፅበ ኮይኑ ይስምዓኒ ማለት እዩ
እምበሃር ተኸታተልቲ ናይ ዝድራር ሾው ነሎሚ ዝበልኩ ዕላል ኣብ ዝተወዲያላ መቸም ኣብዚ ቻነል እዚ ኣብዚ ጂድራር ካልእ ቻነል እውን ኣለኒ ትፈልጡ እንድሕር ኮይንኩም ጂድራር ዝበሃል ቻነል እውን ኣለኒ ኣብኡ ድማ ኣተሓሳስባና ክልውጠና ዝኽእል ኣብ ሳይንስን ኣብ ሪሰርችን ዝተመርኮሰ ትምህርቲ ኣብ ኩሉ ፅላት ናይ ሂወትና ሕጉሳት ንክንከውን ኣብ ሓዳርና ቅሳነት ንክህልወና ኣብ ቁጠባና ዕቤት ንክንገብር ገንዘብ ኣተሓሓዛን ኣዋፍራን ክንፈልጥ ሕማቅ ልምድታት ክነወግድ ፅቡቅ ልምድታት ክንመሃር ኣብ ሂወትና ድማ ጥዕና ከምፅኡልና ዝኽእሉ ሓንጎልና ከብልሑና ዝኽእሉ ሜላታት ከርእዩና ዝኽእሉ ዝተፈላለዩ ጥበባት የረኒ ምህርን እየ ፕሊዝ ትፈልጥዎ ኮይንኩም ከይድኩም ፈትንዎ ብዙሕ ንሓንጎልኩም ክጠቅመኩምን ንሂወትኩም ክዕርየልኩም ዝኽእል ትሕዝቶ ኣሎ ኣብዚ ግን ፍኹስ ዝበለ ኣገዳሲ መልእኽቲ ከመሓላልፍ ዝኽእል ዕላላት ቀንዲ ዕላምኡ ግን ፍሽኽ ከብለና ዝኽእል ከስዓና ዝኽእል እንተኽኢሉ ድማ ምክንያቱ ሰሓቕ መድሃኒት ናይ ብዙሕ ሕማማት ስለዝኾነ ክንስሕቕካ ስለ ዘድልየና ማለት እዩ እቶም ዕላላት ዘለኩም ፕሊዝ ኣብ ጆርጆ ድራር ኢልኩም ኣብ ፌስቡክ ክሰድለይ ትኽእሉ ወይ ድማ ኣብዚ ኢሜይል ናተይ ክሰድለይ ይፈትኑ በብዝጥዕመኩም መንገዲ ማለት እዩ ኣነ ከዓ ሽምኩም ገይረ ብሽምኩም ኣብቲ ግዜኡ ክቅርቦ ክፍትን እየ ብዙሕ ዕላላት ስለ ዘለኒ ቁርብ ግዜ የድልየኒ እዩ ድንጉ ከዓ ኣይትበሉ ዓቕሊ ጌርኩም ተፀበዩ ከምኡውን ፕራይቬት ክላስስ ኣለና ኣብዚ ዌብሳይት ናተይ ወይ ኣብ ታሕቲ ኣለኩም ኣብ ኣትኹም እውን ክትመሃሩን ክትዓብዩን ትኽእሉ እቶም ተተባብዑኒ ዘለኹም ብሞራል ጌርኩም እጆ ከትብሉ ዘለኹም የቀንየለይ ሞራል የድልየ እዚ ስራሕ እዚ ምክንያቱ ክሊርሊ ሓደ ዓቢ ኮሜድያን ከም ዘይኮንኩ ትፈልጡ ኢኹም ግን ቁርብትለይ ዕላል ክኾነና ይኽእል ብኡ ከዓ መልእኽቲ ዘለዎ ከመሓላልፍ ዝኽእል ዝበልኮ እዩ ንካልኦት እዛ ዕላል ከተስሕቆምን ክትምህሮምን ትኽእል እያ ዝበልኩማ ድማ ሼር ግበርዎ እናበልኩ ናይ ሎሚ ዕላል ኣብ ዝወዲያላ ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ኩኑ ቻው